ወታደራዊ ኮማንድ ሰራዊት ትግራይ ዘተውሃበም መግለጽም አመንጎ መንግስት ኢትዮጵያን መንግስት ትግራይን ሳልሳይ ወገነ ቢሉ በስተበጽሐና የተናጸል ሰብአው ተጻቦ ዶም ባልምርዳ መሰረት ንዝሐለፉ ለዕለ 6 ታዋርህ አመንጎ መከልኻል ሰራዊት ኢትዮጵያን ሰራዊት ትግራይን ወታደራዊ ግጭት ደውሉ ከመጽንሐም حزب تگراین حزبታት ኢትዮጵያን መላ ዓለምን ዝፈልጥዎ ጉዳዩ እቲ ዝበጽሐ ተጻቦ ዶም ባል ነቲ ናብ ኩናት ዘብጽሐ ፖለቲካው ምክንያት ናብ መፍታሕ ዘኽእል ድርድር ንምዕባይ ሕብረት ኣፍሪካን መላ ዲፕሎማቲክ ማሕበረሰብ ዓለምን ዘይተሓለለ ጻዕርታቶም ኣጠናኺሮም እናቐጸሉ ከም ጸንሑን ከም ዘለውን ጉሁድ ኮይኑ ንኹሉ ጻዕርታቶም ዘለዎ ናዕዳውን ወታደራዊ ኮማንድ ሰራዊት ትግራይ ከይገለጸም ኣይሓልፍን መንግስቲ ትግራይ ንሰላም ዘለዎ ጽኑዕ ቅዋም መሰረት ገይሩ ብዝሃቦ ኣንፈት መሰረት ናይ ሰላም መማረፂ ጸንቂቑ ክሳዕ ዝውዳእ ሰራዊት ትግራይ ንዝኾነ ዓይነት ወታደራዊ ግጭት ምኽንያት ከይኸውን ልዑል ጥንቃቐ እናገበረም ጸኒሑ እዩ እዚ ኮይኑ ብዕለት 9 ነሐሰም ምዕራብ ትግራይ ዘይድፈር ናይ ሓጺን ምክልኻል ፈጢረ እየ ዝብል ዘሎ ሰራዊት ምክልኻል ኢትዮጵያ ኣብ ደደቢት ኣንፈት ኣብ ልሙድ ናይ ምክልኻል ተግባሩ ኣብ ልዕሊ ዘሎ ሓይሊ ሰራዊት ትግራይ ካብ ሰዓት 10 ድሕሪ ቀትሪ ጀሚሩ ንሓደ ሰዓት ጸንሐ ናይ ከቢድ ብረታትን ታንክታትን ደብዳብ ኣካይደሎም ወታደራዊ ኮማንድ ሰራዊት ትግራይ ካብ ወገን ምንም ዓይነት ናይ ተኽስ ምላሽ ከይህሉ ብምግባር እዚ ዝተፈጸመ ጥሕሰት ናይ ተጸብኦ ዶም ባል ኣብቲ ኸባቢ ብዘሎ ኣዛዚ ዝተፈጸመ ጕለት ወይ ካብ ላዕሊ ኮነ ተባሂሉ ዝተገበረ ምዃኑ ብትዕግሥቲ ከጽንዕ ድሕሪ ምጽናሕ እቲ ተግባር ብላዕሊ ተፈሊጡ ኮነ ተባሂሉ ዝተፈጸመ ምዃኑ ኣረጋጊጸሎም ምዕራብ ትግራይ ዜናይ ትግራይ ንምግባር መራሕቲ ኢትዮጵያ ሒዘምዎ ዘለዉ ዝተዋደደ ወታደራውን ፖለቲካውን ሽርሒ በዚ ጥሕሰት ተጻብኦ ዶው ምባል ኣጠናኺሮም ኣለዉ እዚ ተግባሮም መንግስቲ ትግራይ እውን ምዕራብ ትግራይ ነፃ ምግባርን ዝተፈናቐለ ህዝቢ ናብ በትኡ ምምላስን ሓይሊ ብሕታዊ መማረፂ ክኸውን ይገብሩ ከም ዘለዉ ወታደራዊ ኮማንድ ሰራዊት ትግራይ ተገንዚበሎም በዚ መሰረት መንግስቲ ኢትዮጵያ ነዚ ክገብር ዝደፍእ ዘሎ ዝኾነ ዓይነት ገምጋም ዘይትኽክልን ሕዝውን ዘለዎ መማርፂ ሰላምን ንሰላም ቁርፀኛ ምዃንን ጥራሕ ከም ዝኾነ እናተሓሳሰብና መላእ ህዝብታትን ፖለቲካዊ ሓይልታትን ኢትዮጵያ መላእ ሰራዊት ኢትዮጵያ ከምኡውን ዲፕሎማስያዊ ማሕበረሰብ ዓለም ሃገር ናብ ጠቕላላ ዕንወት ዘምርሓ ኩናት ዳግም ክውላዕ ምግባር ብሕታዊ ተሓታቲ እቲ ቀደም እውን ኣብ ልዕሊ ህዝቢ ትግራይ ኩናት ዝኣወጀን ጀኖሳይድ ዝፈጸመን መንግስቲ ኢትዮጵያ ምዃኑ ኩሉ ክፈልጦን ክግንዘቦን ወታደራዊ ኮማንድ ሰራዊት ትግራይ የፍልጥ ትግራይ ትስዕር ወታደራዊ ኮማንድ ሰራዊት ትግራይ ነሓሰ 11/2014 ዓመተ ምህረት እምባር ከሰማዕትና እቲ ህዚ ዘስማዕናኩም ሕዚ ዝመጽእ ዘሎ ብሬኪንግ ኒውስ እዩ እናነገርናኩም ጸኒሕና ኢና ዓብዪ ዝኾነ ምንቅስቓስ እዩ ዘሎ እናተኸታተልና ናዋኻትኩም ክነብል ኢና ሕዚ ግን ናብ ዝርዝር ብዙሕ ኣይነኣቱን እቲ ሴንትራል ኮማንድ ዘተሓላለፎ ከቢድ ከቢድ ተሬድ ዝተብሃለ መግለጺ ግን ሰሚዕኹምዎ ኣለኹም ቀጺልና እውን እናተኸታተልና ኩሉ ዝርዝር ክነምፅበልኩም ኢና ግን ክዝረብ ዘለዎ ጥራሕ እንተኮይኑ ኢና ንዛረብ እምበር ሕዚ ኣይንዛረብን ከም ዝበልናኩም ኩሉ ነገር ብትዕግስቲ ንክትፅበዩ ሰራዊትኩምን መንግስትኩምን ትግራይ ኩሉ ነገር ይከታተሉ ከም ዘሎ ብዙሓት ለውጥታት እውን ክመፁ ከም ዝኽእሉ ኢና ክነግረኩም ንኽእል ሕዚ እዙ እናበልና በኣርክስ ክሻዕ ዝቐፅል ግዜ ሰላም ድሓን ዋዕሉ ድሓን ሕደሩ ቻው